بسم آب وولد ومنفس قدوس أحد أملاك آمين. زخبركم ناي بركة تسيون يوتيوب شانل بيت سبي كمير لكم دحنادكم كما قد أمي بناء علم ويسرح بتعمي بيزي سلازنابركو يوتيوب مسرح قوالي صنيرة كابزاني لو معت جميرة جن بتكاتلي فيديو كسدلكمي كلكالكمي كم تكاتلوني كم تفتوو تسفاي قبر لعلمنن نمر العالم كم أقول بفرلي خانا عدنا نتجراي سلام فقرن رهوان أملاخ يهابن نايبل زيابير أملاخ فقرن دحرقينو لما عنتي بزعبات زبدلو مناسبات أي مناسبات كم يجرنا يكرتاكن حتم كم نقل بتمثالي توي زروا أبيلا كابت زنبكو ككخف لكمي تخاتلوني بروح تصانحي تخون لنا هراين كوا بسلام مصاخوم نلوم معنتي اب مصحف وانجيل زلو معناتي اب مصحف قدوس اب لوقاس وانجيل معراف 11 قطر 4 زلو ناغزيابير قال كرينا نسون انت زبل نزبدلونا سبات بدلوم يقر كم بنبلنلو مسخاون يقربلنا زبل حيله قال نركبينا مبزحت اوان توم زبدلونا سبات يقر نمبال بطعمي كبيديو ግን እግዚአብሔር አምላኽ ናብ ስጉኡን ወደሙን ናብ ኩሉ ነገር ንክንቀርብ ናይ ግድን ዝበደሉና ሰባት ይቅርታ ምሕታት በጣም አድላዩ ምናልባት ምዛ ትምህርት ትኸይድ ጽብቕት ምሳሌ ለዘርባ አብ ዝኾነ መጽሐፍ ከንብብ ከለኹ ዝረኸብኳ ማለት እዩ ናይ ሓደ ተመን ታሪክያ ማለት ኣብ ውሽጥና ቂምን በቀልን ክንሕዝ ከለና ክንደየናይ ሰብነትና ጎደአና ከም ዝኽእል بتمثاليتاوي زربا قريبالا اساك كنغركمي انت اتبل حدا تمن زخونه غزي بطعمي يطميومو مغبي اللشا يخيد كما غطامي ابتزاتو لو بوتا عند حناصي ويخا انچيتي حصي متن سرحسب مالتيو او غزاياتومو مغبي مدلاي جمر كما غطامي حناص سب ايخا نتي مغاز وينم نتنا انچيت مقرص زخونه مسارحي مالتيو دبري ونيو كما غطامي اتتبن مغب እንዳለ ሸከድ ከሎ نت مغاز ينخسو مالتيو كاو افي دمي اتتمن بطعم يحرقمو تزغودو مغاز مخون مسفلطه نت مغاز نمጥቃ مالتيو ابت مغاز مጥምጣም ይጅምር كاو بستتمطم قطري اتتمن እንዳደም ይخيد اتتمن خا تزغود ان زلو تمغازيو بمبال نتمغاز አስጢሙ እንደገና مጥምጣም ይጅምር ማለት እዩ بستتمطم قطري بزستم قطري خا اتتمن بጣም እንዳተጎደ ይخيد አሞዳታ اتتمنون حيال ዝኾነ ሕርቃና ውሽጡ ስለዘለው ንዝማ ይገድፎም በመባል በቀጻልነት እንዳጠምጠመ ይخيድ ማለት እዩ አብቲ ተመን አብቲ መጋዝ ማለት እዩ አሞዳታ በዚህ መድመይት በበዚህ ጉዳት ማለት እዩ እተተመን ይመውት ሓደ ግዜ ፈተናታት ከጋጥሙና ከሎ ንቶም ፈተናታት ሸለልልካ መሕላፍ በጣም አድላዩ ሓደ ሰባት አውሽጥና ዝተርፍ በደል ከብድሉና ከሎ ንግዚአብሔር አምላኽና ገዲፍና بنصح لبونا ناب እግዚአብሔር አምላኽና ክንቀርብ ናይ ግድን እዩ እዚ ክዛረብ ከለኹ ሓደ ግዜ በጣም ዝበደሉና ሰባት ይቅርታ ንምባል በጣም ከብደና ይኽእል እዩ ግን አፍታ ሐጻርም እግዚአብሔር አምላኽና ጌታና ኢየሱስ ክርስቶስ ዘምሃረና ማለት እዩ አቡነ ዘበሰማያት ትብል ጸሎት ንባዕላ በደሎም ከብዝ ገደፍናሎም በደልና ወን ሕደገልና ትብል ስለዘላ እንደሕር ዘይነ ትግብሮ ተኾይና ንሕስዊና ዘለና ማለት እዩ ስለዚህ ኣብ ዝኾነ ናይ ህይወትና ምዕራፍ ለደቅ ሰባት ንዝኾነ ዝበደሉና ሰባት ይቅርታ ምሕታት በጣም አድላዩ ማለት እዩ ምክንያቱም ሓደ ሰብ ኣብ ውሽጡ ቂምን በቀልን ሒዙ ጸሎት ክገብር አይካል በጣም ከቢድ እዩ ከምቲ ሓደ ሌባ ናብ ክሰርቃት እዩ እንደሕር ሰዓል ሓልዮ ክስዕል ከሎ ከም ዝጋለጽ ሰዓልን ስርቆትን በሓደ ክኸዱ ከም ዘይኽእሉ ኃጢአትን ወይኻ ኣብ ውሽጥኻ ቂምን በቀልን ሒዝካ ናብ ቤተ ክርስቲያን መቅረብ በጣም ከቢድ እዩ ማለት እዩ ስለዚህ
ዝኮኑ ዝበደሉና ሰባት ክኾኑ ይኽእሉ ኣሕዋትና ክኾኑ ይኽእሉ እዮም ኣዕርክትና ክኾኑ ይኽእሉ እዮም ብይቅርታ ምሕታት ኣድላዩ ማለት እዩ ስለዚ እቶም ሰባት ምናልባት እንድሕርቲ ይቅርታ ናዚ ተቐበልዎ ሓደ ግዜ ይጋጠም እዩ ኣነ ፐርሰናሊ ብህይወቴ እውን ዘጋጠመን ኣሎ ሓደ ሰባት ይቅርታ ክትሓቶም ከለኻ በቦታት ኣቢልካ ኢቨን ከተረፈ ይቅርታ ክትሓቶም ከለኻ እቲ ይቅርታኻ ዘይቅበሉ ብዙሓት ሰባት እዮም ዘለዉ ስለዚ ንሕና ከም ጲላጦስ ኢልና ነፃ ምግባር ኣድላዩ ማለት እዩ ስለዚ ክቡራት ኣሕዋተይ ካብታ ተምሳሌታዊ ዘረባ ዝኾነ ነገር ከም ዝተምሃርና ተስፋ ይገብር ማለት እዩ ኣብ መወዳእታ ሓንቲት ኣብነት እውን ክነግረኩም ኣብ ውሽጥኻ ቂም ሒዝካ ምጽናሕ ወይም ኣብ ውሽጥኻ ዝኾነ ዝበደልካዮም ሰባት ኣብ ውሽጥኻ ሒዝካ ምጽናሕ ማለት ልክ ሓደ ሰብ መርዚ ሰትዩሲ ጥዕና ከም ምጽባይ ማለት እዩ እዚ ክኸውን ኣይኽእልን ሓደ ሰብ መርዚ እንድሕር ሰትዩ ቀስ እንዳበለ እንዳጎድአ ናብ ሞት ይዘብጽሖ ማለት እዩ ስለዚ ልዕሊ መንም ንሕና ዝበደሉና ሰባት ይቅርታ ብንብለሎም ግዜ ካብ ማንም ሰብ ንላዕሊ ንጥቀም ንሕና ኢና ማለት እዩ ስለዚ ነቲ ሓደ ናይ እግዚኣብሔር ቃል ስለ ዝኾነ ካልኣይ ከዓ ካብቲ በዳሊ ሰብ ንላዕሊሲ ንሕና ካብ ናይ በደል ስምዒት ነፃ ስለ ንኸውን ወይንም ጻዕዱ ጊልቲ ኮንሽስነስ ማለት ካብቲ ናይ በደልኝነት ስምዒት ነፃ ንኾነሉ ኣጋጣሚ ስለ ዝኾነ ካብ ይቅርታ ምሕታትን ካብ በደልን ቀልጢፍና ክንጸሪ ክንክእል ኣለና ማለት እዩ እዚ ንክንገብር ከዓ እግዚኣብሔር ኣምላኽና ማለት መንግስተ ሰማያት ንክንወርስ ናብ ገዝኡ ንክንጽጋዕ ከዓ ኣቦታትና ኣዳልዩልና ኣሎ በቦታትና ኣቢልና ኩሉ ነገር ክንናዘዝ ኩሉ ነገር ክንሓትት ንኽእልና ማለት እዩ ስለዚ ካብ ማንም ሰብ ንላዕሊ ንሕና ይቅርታ ዝበልናዮም ሰባት ወላ ተዘይሓደጉና ንሕና ግን ካብ ህሊና ነፃ ኢና ንኸውን ማለት እዩ ስለዚ ዝኸበርኩም ኣሕዋተይ ካብዛ ዝሓፃር ትምህርቲ ከም ዝረኸብኩም ተስፋ ይገብር ንዛ ናይ በረከተ ጽዮን ዝተሰነየት ቻናለይ ድሕር ፈቲኹምዋ ሼር ሳብስክራይብ ምግባር ፈትኑ ክብረት ይሃበለይ ተቐኒየለይ አንተ ወቱ መስዋዕት ንጹህ እንተ ስቴታ